በስመ ኣብ ወወልድ ወመንፈስ ቅዱስ። ብሩኽ መዓልቲ ውዕለና ጎይታይ። ኣጆኺ ነጂ፣ ደሓር ከኣ ዓዲ ዶ ገለ ኣይትበሊ። ተኾንኪ ኢኺ። ሓልፋይ ዘይብለይ ኮይነ ምጥዓም ስኢኑኒ እምበር፣ ኣብ ዝሓጸረ ግዜ ከርእየካ እየ። ግደፍ እብለካ ኣለኹ፣ ግደፍ ዘረባ ሰብ ስማዕ። ሰብ ኣይትንዓቕ። ተናዓስከ እቶ። እዋ፣ በለ ውደቐኒ። ክኸብር ተደልዩ፣ ኢዱን እግሩን ይኣክብ። እንተዘየለ ኣብ ሕምብርቲ ኮፍ ኢለ፣ ሕምብር ሕምብር ኣቢለ መሳሕ ዓዲ ክገብሮ እየ። ኣደይ ዘዕጠቓ ንቕናት ኣይፈትሕን ኢካ ነገሩ። እምበር ምስ ነጭ እዩ ዝዓብር ዘሎ። ኣታ እንታይ ኢኻ ትብል? እወይ ክፋእ። ብፍርሒ ከብደይ ማይ መሊኡ ከሎ እባ ከም ገመል ክሳብ ዝዓፍር ፈኪረ። ነጋሲ፣ ክትፈልጥ ግን ኣነ ከምዚ ኣይኮነን ኢደ። ተዃሊልኩምሲ ናብ ኣኮ ኢኹም። እንታይ ገይርኩም ዘይትምሕርዎ? ከላባሪ ሃታ! ሳይ! ኸላ፣ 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 ኸላ! ኩሉ ሓደ እዩ። ኮለል ኢልካ ይሰለጠ፣ ኮፍ ኢልካ ይሰለጠ። ደሓር ከኣ መን እዩ ብሰንኪ ድኽነት መውስቦ ተኸልከለ? ኣንታ ወዲ ገባብ ግበር! በዓል ቀላት ናብ ኣኮታቶም ተኸይዶም ደኣ ክትከዲ ኢኺ እምበር ናበይ ከተብሊ ደሊኺ? ኣነ ደኣ ኣበይ ክረኽባ? ንስኻ ግን ንኣንፍኻ ዕንጨይቲ ክተኣራሪ ክትረኽባ ኢኻ ዝወደይ። እዛ ቆልዓ ደሓን ድያ? እሂማ እንታይ መጸ? ኣይ ንኡ ደልየ እንድየ መጽየ ዘለኹ። ኣንቱም ሰባት ስለ እግዚኣብሄር እባ መሃሩና። ወደ ዝወዘኒ ኸዳ። ኣይምበልካ። ሰብ ለሚኑኒ ሂበዮ ጓለይ። ታማ ግደሰ እዚኣ ወጣም። እንታይ እኮ ንገርኒ።